ሰላም ኣምላኽ ንዓኹም ይኹን። እንቋዕ ነዚ ሓድሽ ዓመት ብሰላም ኣብጽሓና። ነፍሲ ወከፍና ኣብዚ ኮፍ ኢልና ዘለና፣ እዘን ዝሓለፋ ኣዋርሕ ድዩ መዓልታት ድዩ፣ ጉስነት እግዚኣብሔር ኣብ ዙርያና ጽኑዕ ስለ ዝኾነ፣ ኣምላኽና ዘይታኸስ ዘይድቅስ ጓሳና ስለ ዝኾነ፣ ሳህሉን ምሕረቱን ስለ እተኸተለና ብህይወት ኣለና። እግዚኣብሔር ዝተመስገነ ይኹን። እስኪ ቃሉ ከነንብብ ኢና ብሓንሳእ ኣብ ዕንባቆም ምዕራፍ 2፣ ምዕራፍ 3። ዕንባቆም ምዕራፍ 3 ፍቕዲ 2 እያ እታ እግዚኣብሔር ኣብ ልበይ ዝመልኣ፣ ነዚ ዓመት እዚ ኸኣ ከም መሪሕ ጥቕሲ ትኾነና ኢለ ዝሓዝክዋ። እታ ርእስቲ ርኢኹማ ኣለኹም። እንታይ ትብል ኣላ? ዓመት ምሕዳስ። 2024 ንዓኻ፣ ንዓኺ ዓመት ምሕዳስ። እግዚኣብሔር ይመስገን። ንብርሃን ሰማይ ቤተ ክርስቲያን 2024 ዓመት ምሕዳስ። ክብሪ ንኣምላኽ ይኹን። እግዚኣብሔር ይመስገን። እቲ ቃል ከምዚ ይብል፣ ወእግዚኣብሔር እቲ ዘስማዕካኒ ሰማዕኩ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣብ ማእከል ዓመታት ኣፍልጦ። ብቑጥዓኻ ምሕረት ዘክር። እስኪ ንጸሊ። ሃሌሉያ፣ ሃሌሉያ። ብሩኽ እግዚኣብሔር ኣቦና፣ ነመስግነካ ኣለና። እንሆ ብድሮ ሓድሽ ዓመት ኮይንና፣ ዝገበርካልና ምሕረት፣ ዝገበርካልና ሓለዋ፣ ስለ ዝበዝሓልና ሰናይ ነገር፣ በረኸት፣ ሕያውነትካ፣ እግዚኣብሔር ስለ ትጸብጺብና ዘይንውድኦ ምስጋናኻ፣ ክብሪ ኩሉ ብሰማይን ኣብ ምድርን ንዓኻ ይኹን። ስለ ዝጸንሓና ጽቡቕ ግዜ ነመስግነካ። ስለ ኩሎም ኣብዚ ክዋስኡ ዝጸንሑ፣ እግዚኣብሔር በብተራ ከገልግሉ ዝጸንሑ ኸኣ ነመስግነካ። ስለዚ ጉባኤ እዚ ከኣ የመስግነካ ኣለኹ። ሕጂ ኸኣ ብቓልካ ተዛረበና፣ ድምጽኻ ኣስምዓና፣ ብኢየሱስ ስም ኣሜን። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ንዕዮኻ ኣብ ማእከል ዓመታት ህያው ግበሮ። ኣብ ማእከል ዓመታት፣ ምልስ ኢለ እቲ ድሕረ ባይታ ናይ ዕንባቆም ክንርኢ ከለና፣ ዕንባቆም ኣብዚ ትንቢት እዚ ኣበየናይ ዘመን ወይ ምስ ኣየኖት ነገስታት ከም ዝነበረ ብግሉጽ ዝተጻሕፈ የለን። ግናኸ ካብቲ ጽሑፍ ዝተላዕለ ወይ እውን ዝተፈላለየ መጽናዕቲ ዝገበሩ ናይ መጽሓፍ ቅዱስ መማህራን ኣብ መንጎ ምናሴን ዮስያስን ከም ዝነበረ፣ ምናሴ ወዱ ኣሞን፣ ድሕሪኡ ኸኣ ዮስያስ፣ ኣብዚ ኣብ መንጎ እዞም ሰለስተ ነገስታት ከም ዝነበረ ይእመን ማለት እዩ። እግዚኣብሔር ብምኽንያት ሓጢኣት ምናሴ ንይሁዳ ኣሕሊፉ ንምሃብ ኣብ ዝመደበሉ እዋን፣ እዚ ዕንባቆም ዝበሃል ነቢይ ምሕረት እግዚኣብሔር ዝተረድአ ስለ ዝኾነ፣ ካብ ሓጢኣት ናይቲ ህዝቢ ናይ እግዚኣብሔር ምሕረት ከም ዝዓቢ፣ ምሕረት እግዚኣብሔር ንዘለኣለም ከም ዝኾነ ዝተረድአ ስለ ዝነበረ፣ ብቅድሚ እግዚኣብሔር እናቐረበ ይጽሊ ነይሩ። ቅድሚ እግዚኣብሔር የማልድ ነይሩ ማለት እዩ። ምናሴ ኣዝዩ እኳ ንእግዚኣብሔር ዘኾረየ፣ ነቲ ህዝቢ ዘስሓተ፣ ኣዝዩ ክፉእ ንምግባር ዝተሸጠ ሰብ እንተነበረ፣ ኣብ መወዳእታ ህይወቱ ግን እግዚኣብሔር ኣብ ዝኾነ መቐራቕር ምስ ኣእተዎ፣ ንእግዚኣብሔር ክልምን ምሕረት ከኣ ክሓትት ንርኢ። እግዚኣብሔር ከኣ ናይቲ ዓሰርተታት ዓመታት ዝበደሎ ከይጸብጸበ፣ ብኡ ንብኡ ይቕረ ክብለሉ ከሎ፣ ክምሕሮ ከሎ፣ ናብ ዙፋኑ ከኣ ክመልሶ ከሎ ይነግረና እቲ ቃል። ምሕረት እግዚኣብሔር ልዕሊ እምሮ እዩ። ሰብ ክእመን ከሎ ዝጸባጸብ ኣምላኽ ኣይኮነን። ንሱ ምሕረት እዩ ዝፈቱ፣ ክርኡ ኸዓ ንዘለኣለም ኣይዓቁርን እዩ። ክብሪ ንስሙ ይኹን። ስለዚ ድሕሪኡ ምሕረት ምስ ተገብረሉ፣ ነቲ ዝተኸሎ ንይሁዳ ዘስሓተሉ ጣዖታት ከፍርስ እኳ እንተጀመረ፣ እቲ ህዝቢ ግን ብዝግባእ ኣይሰዓቦን። ልቡ ርሒቑ። እግዚኣብሔር ግን ካልእ ዕድል ከኣ ብዮስያስ ክህቦም ከሎ ንርኢ። ንይሁዳ ናይ ንስሓ ግዜ፣ ናይ ምምላስ ግዜ፣ ናይ ሪቫይቫል ግዜ ብዮስያስ ኣቢሉ። እግዚኣብሔር እዚ ሃገር ንምንቕቓሕ ሓደ ሰብ ረኺቡ፣ ወዲ 8 ዓመት። ብሓቂ ናእሽቱ ደቂ ዘለውና፣ ብዛዕባ ዮስያስ ክዛረብ ከሎስ ወዲ 8 ዓመት ክነሱሲ ንእግዚኣብሔር ክደልዮ ጀመረ ይብለና። ወዲ 8 ዓመት። ስለዚ ኣጆኹም ደቅና ደቂ 8 ድዮም ደቂ 7 ደቂ 10 ንኣምላኽ ክደልይዎ ይከኣሎም እዩ። ወዲ 12 ዓመት ምስ ኮነ ጣዖታት ክደናኽል ጀሚሩ። ኣባሓጎታቱ ዝተኸልዎ ማለት እዩ። ኣብ ይሁዳ ጥራይ ኣይተሓጽረን፣ ካብ ይሁዳ ወጻኢ ናብ እስራኤል ከይዱ እውን፣ ንእግዚኣብሔር ዘየኽብር ዘበለ ጣዖታት ክደናኽል፣ መሰውእታት ክደናኽል ናይ በዓል ማለት እዩ ከሎ ንርኢ። ዓቢ ሪቫይቫል፣ ቅድሚኡ ዘይነበረ ድሕሪኡ ኸዓ ዘይኮነ ፋስጋ ከብዕል ከሎ ንርኢ። ዕድሚኡ ግን ሓጺሩ፣ ወዲ 39 ዓመት ሞይቱ፣ እቲ ህዝቢ ኸዓ ናብ ዝነበሮ ተመሊሱ። እምባቆም እምበኣር ኣብ ከምዚ እዋን ዝተሰአ ነቢይ እዩ። በቲ ዝሪኡ ዝኸውን ነገር ከይተወስደ፣ ከይተሳሕበ፣ ወይ እውን ኣካል ኣብቲ ዝሪኡ ዘሎ ነገር ከይኮነ፣ ቀጻሊ ገጽ እግዚኣብሔር ዝደሊ ዝነበረ ሰብ እዩ። እምባቆም ብትኽክል እንታይ ይኸውን ኣሎ ዝሪኡ ዝተረድአ፣ ዓይኑ ዝበርሃሉ ሰብ እዩ ነይሩ። ናይ ይሁዳ ሽግር እንታይ እዩ ኣጸቢቑ ዝተረድአ ዝፈለጠ ሰብ እዩ ነይሩ። ስለዚ ናይቲ ህዝቢ ሽግር፣ ናይቲ ህዝቢ ዓመፅ፣ ናይቲ ህዝቢ ዕልወት ምስ ሰብ ኣየውረየሉን። እቲ ዘሎ ክፍኣት ሒዙ ግን ኣብ ቅድሚ እግዚኣብሔር የማልድ ነይሩ። ነቲ ህዝቢ ክርኢ ከሎ፣ ነቲ ህዝቢ እንተረኣየ፣ ኣብቲ ህዝቢ ዓመፅ፣ ኣብቲ ህዝቢ ባእሲ፣ ኣብቲ ህዝቢ ምክፍፋል፣ ናብቶም ሰበ ስልጣን እንተረኣየ፣ ፍትሒ የለን፣ ሕጊ የለን፣ ፍርዲ ቀኒኑ። ናብ እግዚኣብሔር ገጹ እንተእወየ፣ እግዚኣብሔር ከኣ መልሲ ይህቦን። ክንደይ ይኸብድ። ግን በይኑ እግዚኣብሔር ኣይመለሸለይን ኢሉ ጸሎቱ የቋረጸን፣ ተስፋ ኣይቆረጸን። ናብቲ ብዙሕ ህዝቢ ዝኸዶ ወይ ከይድዎ ዘሎ ምስኦም እውን ኣይሓበረን። ጸሎቱ ቀጺሉ። እግዚኣብሔር ይሰምዕ እዩ ኣሕዋተይ፣ እግዚኣብሔር ይሰምዕ እዩ። ስለ ተዛረብካ ጥራይ ኣይኮነን፣ ኣብ ልብኻ ዘሎ እግዚኣብሔር የርኢ። እግዚኣብሔር ቅንኣትካ ይመዝን፣ ሃረርታ ልብኻ ንሱ ፈልጥ፣ ኣብ ግዜኡ ኸዓ ንሱ ፍጽም። ክብሪ ንስሙ ይኹን። ስለዚ እንታይ ኢልዎ ግን እግዚኣብሔር? እንተነገሩኹም እኳ ማንም በቃ ክኣምኖ ዘይክእል ነገር ኣብ ዘመንኩም እገብር ኣለኹ፣ ኣብ ዕዮ እየ ዘለኹ ኢልዎ። እግዚኣብሔር ንሰብ ዝገብር ኣለኹ፣ ክገብር እየ እናበለ ይገብርን እዩ። ንሱ ኣምላኽ እዩ፣ እሱ ልዕላዊ ኣምላኽ እዩ። ደስ ዝበሎ ግዜ፣ ደስ ብዝበሎ መገዲ ይገብር። ክብሪ ንስሙ ይኹን። ስለ ዝገብር ኣለኹ ኢሉ፣ ደሓር ክትንስእ ዘለዎ መራሒ ወይ ከለዳውያን ከም ዝትንስኡ፣ ንይሁዳ ከም ዝሕዝዋ፣ ብዙሕ ምስኡ ዝተሓሓዝ ነገር ይነግሮ። ስለዚ ድምፂ እግዚኣብሔር ሰሚዑ፣ ፍቓድ እግዚኣብሔር ተረዲኡ። ኣሕዋተይ፣ ሎሚ እንታይ ንርኢ ኣለና ኣብ ዙርያና? እንታይ ንርኢ ኣለና ኣብ ማሕበርና? እንታይ ንርኢ ኣለና ኣብ ህይወትና? ብቕንዕና ንምዘኖ፣ ብዘይ ንሕስያ ንምዘኖ። ማለት ሕጂ እዞም ቲያትር ወይ ድራማ ክገብሩ ዝጸንሑሲ ነጸብራቕ ናይቲ ኣብ ኣባይትና ዘሎ ነገር እዩ። ብኸምኡ ኢና ንሓልፍ ዘለና። እምባቆም ዘርዚሩ ዘርዚሩ እቲ ነገር ንእግዚኣብሔር ክነግሮ ከሎ ንርኢ። ነፍሲ ወከፍና ኸዓ ብምንታይ ንሓልፍ ኣለና? ኣበይ ኣለና? እግዚኣብሔር ኣብዚ እየ ዘለኹ ምባል ብጣዕሚ ብጣዕሚ ገዳሲ እዩ። ነገርካ ከይተቐበልካ፣ ድኻምካ ከይተቐበልካ፣ እቲ ከም ፍቓድ ኣምላኽ ዘይኮነ ነገር ከይተቐበልካ፣ ኦሮማይ ከይበልካ፣ ንእግዚኣብሔር ዝሰኣኖ ነገር ከም ዘየሎ ፈሊጥካ ኣሚንካ፣ እግዚኣብሔር ኣብዚ እየ ዘለኹ፣ እዚ ቁኑዕ ኣይኮነን፣ እዚ ትኽክል ኣይኮነን፣ ካብዚ ዘለኹዎ ኩነታት ኣልዕለኒ እግዚኣብሔር፣ ረኣየኒ እግዚኣብሔር ክትብል ከለኻ ሽዑ ተሓድሶ መጽእ። እግዚኣብሔር ይመስገን። ሽዑ እግዚኣብሔር ኣብ ህይወትካ፣ ኣብ ህይወትኪ ንዕኡ ህያው ክገብሮ ይጅምር። ክብሪ ንስሙ ይኹን። እምባቆም ድሕሪኡ ኣብ ምዕራፍ 3 መሊሱ ንእግዚኣብሔር ይሓትት። ቅድሚኡ ክልተ ሻዕ ሓቲትዎ፣ እግዚኣብሔር ከኣ መሊሱሉ እዩ። ኣብ ሳልሳይ ግዜ እቲ ዘስማዕካኒ ሰማዕኩ ኢሉ፣ ፈራሕኩ እውን ኢሉ። ስለምንታይ? ንይሁዳ ፍርዲ ይመጻ ከም ዘሎ ተረዲኡ። ፈራሕኩ ኢሉ። ግን እንታይ ኢሉ? ኣብ ማእከል ዓመታት ንዕዮኻ ህያው ግበሮ። ንዕዮኻ ኣብ ማእከል ዓመታት ኣፍልጦ። ባህ ዘየብላ መዓልታት፣ ባህ ዘየብላ ዓመታት፣ ናይ ዕልወት ዓመታት፣ ናይ ዓመፃ ዓመታት ሓሊፈን እንድየን። ሕጂ ግን እሱ ይቐጽል፣ ጣልቃ እቶ እግዚኣብሔር። ኣብ ማእከል ክብል ከሎሲ፣ እቲ ዝመደብካዮ ናይ ቁጥዓ ዘመን ብምሉኡ ኣይትኺዶ። እግዚኣብሔር ኣብ ማእከል ንዓ ዘክረና ክብል ከሎ ንርኢ። ኣብ ቁጥዓኻ ምሕረት ዘክር ክብል ከሎ ንርኢ። እግዚኣብሔር ዝተመስገነ ይኹን። ርግጽ እዩ፣ ሓጢኣት ንእግዚኣብሔር ከም ዝቆጥዖ እቲ ነቢይ ተረዲኡ። ሓጢኣት ንእግዚኣብሔር የቆጥዖ፣ ዓመፅ ንእግዚኣብሔር የቆጥዖ፣ ዕልወት ንእግዚኣብሔር የቆጥዖ። ፍርዲ ኣለዎ። ግን እግዚኣብሔር ኣብ ቁጥዓኻስ ምሕረት ዘክር። ክሳዕ ክንደይ ዕምቆት ምሕረት እግዚኣብሔር ተረዲእዎ ከም ዝነበረ ንርኢ። ኣምላኽ ዝተመስገነ ይኹን። እግዚኣብሔር ክብረት እስራኤል፣ ክብረት ይሁዳ ምዃኑ ተረዲኡ፣ ናብ ቦታኻ ተመለስ፣ ናብ ህዝብኻ ተመለስ፣ እቲ ዝሰኣንካዮ ስፍራ ተረከብ፣ ንስኻ ህይወትና ኢኻ ዝዓይነት እዩ። ንዕዮኻ ክብል ከሎሲ ዝሕድስ ዘነቓቕሕ እግዚኣብሔር ጥራይ ምዃኑ፣ ዕዮኻ ክብል ከሎሲ እቲ ዕዮ ዋንኡስ እግዚኣብሔር ምዃኑ እዩ ዝእመን ዘሎ። ሓደ ሓደ ግዜ ንርኢ፣ ኣብዚ ቦታ እዚስ ሪቫይቫል ኣሎ ንብል። እከለ ወንጌላዊ፣ እከለ ፓስተር፣ እከለ ክንብል ንኽእል፣ ወይ እዛ ማሕበር እዚኣ ክንብል ንኽእል። ኣምላኽ ተዘይረዲእዎም ወይ ኣምላኽ መትዓይቲ ክኾኑ እንተዘየቕሪብዎም ካብ ሰብ ሰናይ ነገር የለን። ዘነቓቕሕን ዝሕድስን እግዚኣብሔር በይኑ እዩ። ነዚ እዩ እምባቆም፣ ንዕዮኻ ኣብ ማእከል ዓመታት ህያው ግበሮ ዝብል። ስለዚ ነቲ ሃገር ፈውሲ፣ ነቲ ህዝቢ ፈውሲ፣ ነቲ ሃገር ከኣ ዘድልያ ጸሎት ምዃኑ ተረዲኡ፣ ጸሎት ከየባተኸ ክቕጽል ከሎ ኢና ንርኢ። ንዕዮኻ ኣፍልጦ፣ ኣግህዶ። ረኣይ እሞ፣ ንዕዮኻ ህያው ግበሮ ክብል ከሎሲ፣ ዝሞተ ነገር ኣሎ፣ ዝጎደለ ነገር ኣሎ፣ ዝነቐጸ ነገር ኣሎ። ቅድም ኣለምልሞ፣ ህያው ግበሮ። ህያው ምስ ገበርካ ኸኣ ኣግህዶ፣ ግለጾ፣ ይፈለጥ ማለት እዩ። ሎሚ ከምቲ ቅድም ዝበልክዎ፣ ኣብ ህይወተይ፣ ኣብ ሓዳረይ፣ ኣብ ማሕበር ትኽክል ዘይኮነ ነገር እንታይ ኣሎ? ትኽክል ዘይኮነ፣ እዚኣ ኣላ ኢልና ከምዚ ፒንፖይንት ተጌርናያሲ፣ ፈውሲ ካብ እግዚኣብሔር እዩ። በቃ፣ እዚኣ ኣላ ኢልና ቀሊዕና ከነርእዮ ከለና፣ ኣምላኽ ንህዝቡ ስለ ዘይሓድግ፣ እግዚኣብሔር ንርስቱ ስለ ዘይጥንጥን፣ ዓመት ምሕዳስ ክገብረልና እዩ። እግዚኣብሔር ይመስገን። ስለዚ እዛ ቃል እዚኣ ንዓና ናይ ጸሎት ቃል እያ፣ ናይ ተስፋ ቃል እያ። ንዕዮኻ ኣብ ማእከል ዓመታት ህያው ግበሮ፣ ኣፍልጦ። እግዚኣብሔር ይመስገን። ንሱ እውን ርእሱ ክፍለጥ፣ ንሱ እውን ርእሱ ክገልጽ ይደሊ እዩ። ካብቲ ንእምባቆም ዝገለጸሉ ሓደ፣ እግዚኣብሔር ኣብ ቅዱስ መቕደሱ ከም ዘሎ፣ ሃዲኡ፣ ከኣል ኩሉ ኮይኑ፣ ኣብ ሰማይን ኣብ ምድርን ኩሉ ስልጣን ወኒኑ ኣብ ዙፋነይ ኣለኹ ኢልዎ። እግዚኣብሔር ይመስገን። ኣብ ምድሪ ብዙሕ ድብልቕልቕ እኳ እንተሃለወ፣ ከምዚ ኣብ ዙርያና ዘሎ ብዙሕ ባህ ዘየብል ነገር እኳ እንተሃለወ፣ እግዚኣብሔር ግን ማንም ኣብ ዘይቀርቦ ብርሃን ርእሱ ሰዊሩ፣ ኣብቲ ዘይገሃስ ዙፋን ንዘለኣለም ጸኒዑ ኣሎ። ክብሪ ንስሙ ይኹን። ኣብዚ ኣምላኽ እዚ ኢና ንኣምን። ስለዚ እግዚኣብሔር ንዕይኡ ህያው ክገብሮ ከሎ እንታይ እቲ ምልክቱ እንተልካ፣ ሓቀኛ ዝኾነ ናይ መንፈስ ቅዱስ ርትዒ ይህሉ። ሓቀኛ ዝኾነ ናይ መንፈስ ቅዱስ ርትዒ ብውልቅኻ ክኸውን ይኽእል፣ ብሓባር ክኸውን ይኽእል። ከመይ መዓስ የበግሶ እግዚኣብሔር እዩ ዝፈልጥ። ንምዱብ ግዜ ኢልዎ። መዓስ ምስ በለ ንምዱብ ግዜ እዩ ኢልዎ። እግዚኣብሔር ናይ ፕላን ኣምላኽ፣ ናይ ስርዓት ኣምላኽ እዩ። ብመደብ ዝኸይድ ኣምላኽ እዩ። እምበኣር ኢሉ፣ በቃ እንተደንጎየ እኳ ተጸበዮ ኢልዎ። ኣብ መሐለዊየይ ኮይነ ኸዓ ክጽበየ ኢሉ። እግዚኣብሔር ዝተመስገነ ይኹን። ኣብ ምጽባይ በረኸት ኣሎ፣ ኣብ ምጽባይ ምሕዳስ ኣሎ፣ ኣብ ምጽባይ ምንቕቓሕ ኣሎ። ክትጽበ ከለኻ ኣምላኽ እሙን ምዃኑ ትእመን ኣለኻ ማለት እዩ። ስለዚ እግዚኣብሔር ንዕዩ ህያው ክገብሮ ከሎ ሓቀኛ ንስሓ ኣሎ፣ ሓቀኛ ምምላስ ኣሎ። ዝደኸመ ምብርታዕ ኣሎ፣ ዝወደቐ ምትንሳእ ኣሎ። እግዚኣብሔር ዝተመስገነ ይኹን። ኣማኒ ንክርስቶስ ናብ ምምሳል ክዓቢ ከሎ፣ ብትሕትና ክመላለስ ከሎ፣ ምስጋና ከብዝሕ ከሎ፣ ከንቱነት ግዝያውነት እዛ ዓለም እዚኣ ክርዳእ ከሎ፣ ዝያዳ ሚዛን ነቲ ሰማያዊ ክህብ ከሎ፣ ኣምላኽ ኣብ ህይወቱ ይዓዪ ኣሎ። ኣምላኽ ክሕድሶ ጀሚሩ ኣሎ። እግዚኣብሔር ይመስገን። ሓቀኛ ፍቕርን ሓድነትን ኣብ ማሕበር ክነግስ ከሎ፣ ኣማኒ ንሰናይ ግብሪ ክነቓቓሕ ከሎ፣ መንፈስ ቅዱስ ኣብ ህይወቱ ይዓዪ ኣሎ፣ ይሕድሶ ኣሎ። እግዚኣብሔር ይመስገን። ስለዚ እግዚኣብሔር ንዕዩ ኣብ ልቢ ሰብ ህያው ይገብሮ፣ የበግሶ እሞ፣ እቲ ሰብ ብዝፈቐደ መጠን፣ እቲ ሰብ ብዝመችኦ መጠን፣ እቲ ምሕዳስ ከኣ ይቕጽል። ኣብ ሓደ ሰብ ከኣ ደው ኣይብልን፣ ይመሓላለፍ። እግዚኣብሔር ኩሉ ክሕደስ እዩ ዝፈቱ፣ ኩሉ ክነቓቓሕ እዩ ዝፈቱ። ስለዚ ኣብ ቤተ ክርስቲያን ምሕዳስ ክጅምር ከሎ፣ እታ ቤተ ክርስቲያን ብምእዛዝ ክሳዕ ዝሰዓበት፣ ነቲ መንፈስ ብቕድስና ክሳብ ዝሓለወቶ እዋን፣ እቲ ምንቕቓሕ ቀጻሊ ኸውን፣ ምድሪ ይኸድን። እግዚኣብሔር ዝተመስገነ ይኹን። ኣባና ጥራይ ክሕጸር ኣይደልን እግዚኣብሔር። ንኸባቢና ኩሉ ክንበጽሕ እግዚኣብሔር ይከኣሎ እዩ። እግዚኣብሔር፣ ኣብዚ ቋንቋ እንግሊዝ ንምዝራብ እኳ እንተተሸገርና፣ እግዚኣብሔር ብልሳን ገይሩ ክህበና ይከኣሎ እዩ። ካልእ ቋንቋታት እውን ክዕድል ይከኣሎ እዩ እግዚኣብሔር። ክብሪ ንስሙ ይኹን። ስለዚ 2024 ንዓይ ዘመን ምሕዳሰይ እዩ ክንብል ኢና። ክብሪ ንኣምላኽ ይኹን። 2024 ንዓይ ዓመት ምሕዳሰይ እዩ ክንብል ኣለና። ግናኸ ከም እምባቆም፣ እምባቆም ብህዝቡ ኣይተዓንቀፈን፣ ብእግዚኣብሔር ኣይኮረየን። ኣብ መሐለዊኡ ኮይኑ ጸሎቱ ቅጽል ነይሩ። እቲ መሐለዊኡ ኣብ ፍቓድ እግዚኣብሔር ኮይኑ ማለት እዩ። ኣብ ምእዛዝ ኮይኑ ማለት እዩ። ኣብ ፍርሃት እግዚኣብሔር ኮይኑ ማለት እዩ። መወዳእታ ኸዓ ክዛረብ ከሎ፣ "ኣነ ግና ብእግዚኣብሔር ባህ እብል" ኢሉ፣ "ብኣምላኽ ምድሓነይ ከኣ ክሕጎስ እየ። እግዚኣብሔር ንሱ ንኣእጋረይ ከም ናይ ኢራግ ክገብረን እዩ፣ ኣብ በሪኽ ቦታይ እውን ከመላልሰኒ እዩ።" እግዚኣብሔር ዝተመስገነ ይኹን። ረኣይ እሞ፣ ጸሎቱ ከይተመለሰ፣ ሕቶኡ ከይተመለሰ፣ ዝደለዮ ነገር ከይረኸበሲ፣ ልቡ ብምስጋና መሊኡ። እግዚኣብሔር ሓቀኛን እሙንን ምዃኑ ሓቲሙ። ክብሪ ንስሙ ይኹን። ስለዚ፣ ዘነቓቕሕን ዝሕድስን እግዚኣብሔር ንሱ ኣቦና እዩ። ዓለም እናኸፍአት ትኸይድ ኣላ። ዘመን ብብርቱዕ ናህሪ ካብ ክፍኣት ናብ ክፍኣት ይኸይድ ኣሎ። ኣብ ቤተ ክርስቲያን ጋሻ ዝኾነ ነገር ይመጽእ ኣሎ። ጎይታ ግና ኣብ ኣፍ ደገ ኣሎ። ኣብ ከምዚ ዓይነት ኩነታት ኮይንና እንታይ ክንገብር ይግብኣና? ገጽ እግዚኣብሔር ክንደሊ ተራ ኣለና። ተራ ኣለና። ንሕና ኸኣ ገጹ ብዝደለና፣ ንሕና ኸኣ ጾርና ንዕኡ ብዘራገፍና፣ ብምሕረት ብዝተመላለስና መጠን እግዚኣብሔር ከኣ ክሕድሰና እዩ። ጎይታ የሱስ ይባርኩም። እግዚኣብሔር ይባርኩም። ንጸሊ። እስኪ ኩላህና ንጸሊ። እግዚኣብሔር ነመስግነካ ኣለና። ክብሪ ኩሉ፣ ምስጋና ኩሉ፣ ውዳሴ ኩሉ ንዓኻ ንበይንኻ ይኹን። ረዲእካና እግዚኣብሔር፣ ንዓና ንምርዳእ ኣይትስልክን ኢኻ እግዚኣብሔር። ብስምካ እዚ ሓድሽ ዓመት ንኣትዎ ኣለና። እታ ሕያወይቲ ኢድካ ኸኣ ኣብ ልዕሊ ነፍሲ ወከፍ ትኹን። ጾር ነፍሲ ወከፍ እንከባለል፣ ሕቶ ነፍሲ ወከፍ ይመለስ። ንልቢ ነፍሲ ወከፍ ንስኻ ኣጸናንዕ። እግዚኣብሔር ኣምላኽ ዓመት ምሕዳስ ይኹነልና። ንዕዮኻ ኣብ መንጎና ህያው ግበሮ፣ በተፍቅሮ ወድኻ ብኢየሱስ ስም። ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ዓመተ ምሕዳስ፣ ኣሜን። ዓመተ ምሕረት፣ ዓመት ጸጋ እግዚኣብሔር፣ ዓመተ ለውሃት እግዚኣብሔር፣ እግዚኣብሔር ፍቕሩ ዝገልጸሉ ዓመት ኣብ መንጎና። ክብሪ ንኣምላኽ ይኹን። መዘምራን ደይቡ፣ እግዚኣብሔር ይባርኩም ብሩኻት። ሃሌሉያ። ንኣምላኽ ከነምልኾ ኢና። ሓድሽ ዓመት ከኣ ክንቅበሎ ኢና። እግዚኣብሔር ይመስገን። ብሓባር ኮይንና ካብ ዘለናዮ እስከ ንኽብሪ ኣምላኽ ምስ ዓቢ ሞራል፣ ምስ ዓቢ ተስፋ፣ ዓመተ ተስፋ ስለ ዝኾነ እግዚኣብሔር ይመስገን። ዓመተ ተስፋ ስለ ዝኾነ እዚ ኣብ ቅድሜና ዘሎ ዓመት ኣምላኽ ዝሓስበልና ሓሳብ፣ ሓሳብ ደሓንን ሓሳብ ጽቡቕን እዩ። ነፍሲ ወከፍ ሰብ እግዚኣብሔር ይመስገን። ስለዚ ንኣምላኽ፣ ሃሌሉያ፣ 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 ሃሌሉያ። ሃሌሉያ፣ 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 ሃሌሉያ። ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ፣ ናይ እግዚኣብሔር ለውሃት፣ ናይ እግዚኣብሔር ለውሃት። ሃሌሉያ። ምሕረት፣ ምሕረት፣ ሃሌሉያ፣ ኢየሱስ። እስከ ብእልልታን ብጣቕዒትን ሃሌሉያ። እስከ ንእግዚኣብሔር ትሕት ክንብለሉ ኢና፣ እስከ ብሽብሸባ። ሃሌሉያ፣ እሰይ። ትሕት፣ ትሕት፣ ትሕት ንእግዚኣብሔር። ሃሌሉያ። ካብ ዓመት ዓመት እናበልና ንእግዚኣብሔር ከነመስግኖ ኢና። ሃሌሉያ። ብምሕረቱ ዘንብረና ዘሎ እግዚኣብሔር ስሙ ይባረኽ። እልልታ ይሰማዕ። እሰይ። ዝጸዋዕኻኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካን ረድኤትካን ኣበዚሑለይ፣ ተመስገን ጎይታ። ምሕረትካን ረድኤትካን ኣብዚሕካለይ፣ ተመስገን ጎይታ። ዝጸዋዕኻኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። በዚሑለይ እሞ ተመስገን ጎይታ። ካብ ዘመን ዘመን፣ ካብ ዓመት ዓመት እናሳገረ እግዚኣብሔር፣ ሃሌሉያ። እስከ እልልታ ይሰማዕ። እሰይ፣ ኣቤት፣ ኣቤት፣ ሃሌሉያ። ካብ ዓመት ዓመት፣ ዘመን ዘመን እናሳገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ፣ እሰይ ተመስገን፣ እሰይ፣ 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 ተመስገን፣ ተመስገንዎ። ካብ ዘመን ተመስገን፣ ካብ ዘመን ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሳገርካ፣ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ተመስገን፣ ተመስገንዎ፣ ተመስገን፣ ተመስገን በልዎ፣ ተመስገን፣ ተመስገን፣ ተመስገን። ብሽብሸባ፣ እሰይ፣ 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 ሃሌሉያ። እስከ ትሕት በሉሉ ንእግዚኣብሔር። ሃሌሉያ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ፣ ይሕጎስዎ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል፣ ይሕጎስ ኣሎ፣ ይሕጎስ ኣሎ ልበይ። እስከ ብሽብሸባ ኣብዚ ዘለና ኩላትና እስከ ብሽብሸባ ንእግዚኣብሔር። ሃሌሉያ። እስከ ብትሕት ንበለሉ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል፣ እስከ እንደገና ዝተሓጎሰ ሰብ። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ። ንዓይ፣ ንዓይ፣ ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ ምግባር ንሱዩ ሓጎስካ፣ ንሱ። ንዓይ ዝብል ሰብ፣ ንዓይ ሰናይ ምግባር ኮይኑሎ ልማድካ፣ ኮይኑሎ ልማድካ። ንዓይ ጽቡቕ፣ ንዓይ ጽቡቕ ምግባር ንሱዩ ሓጎስካ፣ ንሱዩ። ስለዚ ሎሚ እዝምረልካ፣ ጽባሕ ኩሉ ግዜ እዝምረልካ። ሎሚ፣ ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክምን እወ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ፣ ኣይደክምን እወ ክዝምረልካ፣ ኣይደክምን ክዝምረልካ፣ ኣይደክምን ክዝምረልካ። ኣይትጽገብ፣ ኣይትምኖን ኢኻ፣ ኣይትጽገብ፣ ኣይትምኖን ኢኻ፣ ኣይትጽገብ፣ ኣይትምኖን ኢኻ። ስርሐይ ዕጋበቱ ምምላኽ ንዓኻ ስጋ ስርሐይ፣ ስርሐይ ዕወተዩ ምምላኽ ንዓኻ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ደንበናት። ምሽባር እወ፣ ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ፣ ምስጋና መሊኡ ሓሳብ ኣጋንንቲ። ኩሉ ፈራሪሱ ብናይ ስምካ ሓይሊ፣ ኩሉ ፈራሪሱ ብናይ ስምካ ሓይሊ። ኣብ ሰፈር ጸላእተይ ተሰሚዑ ድምፂ ሙኻዕታይ፣ ኣብ ሰፈር ድምፂ መዝሙረይ፣ ኣብ ሰፈር ብሽብሸባ ድምፂ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣቤሎ ኣምላካ ዝበሉ ዓዳቦም ኣብ፣ ዋይ፣ ዋይ፣ ኣብ ዘንብሩ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ፣ ዋይ፣ በረኸተይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ፣ በረኸተይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ። ምሽባር ኮይኑ ሰፈር ጸላእተይ፣ ምስጋና መሊኡ ደንበናተይ። ሓሳብ ኣጋንንቲ ምኽሪ ተንኮልቲ፣ ኩሉ ፈራሪሱ ብናይ ስምካ። ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ፣ ኣብ ሰፈር ጸላእተይ ተሰሚዑ ድምፂ እልልታይ። ኣቤሎ ኣምላካ ዝበሉ ዓዳቡ፣ ዋይ፣ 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 ኣንደርዳሪቡ፣ ሰይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ፣ በረኸተይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ፣ በረኸተይ ኣንጀሪቡ። ካብ ዘመን ዘመን ናብ ዓመት ዓመት እናሳለኻ ርእሲ እምበር ዘይገበርካሉ ላዕሊ እምበር ታሕቲ። ካብ ዘመን ዘመን፣ ካብ ዘመን ተመስገን፣ ተመስገን፣ ተመስገን። ተመስገን። ሰይ፣ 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 ሰይ። ተመስገን። ተመስገን የሱስ በልዎ። ዝጸዋዕኻኒ እሙን ስለ ዝኾንካ፣ መመሊሰ የምልኽ ንዓኻ። ምሕረትካ ረድኤትካን ኣብዚሓለይ ተመስገን። ዝጸዋዕኻ፣ እስከ ብሽብሸባ ሃሌሉያ። እስከ ትሕት በሉሉ ንእግዚኣብሔር ሃሌሉያ። እሙን ስለ ዝኾንካ መመሊሰ የምልኽ ንዓኻ። ምሕረትካን ለውሃትካን ኣብዚሓለይ፣ ካብ ዓመት ዓመት፣ ካብ ዘመን ዘመን እናሳገርካ ብብዙሕ ርእሲ እምበር፣ ርእሲ እምበር ጭራ ዘይገበርካኒ፣ ላዕሊ እምበር ታሕቲ ዘየውረድካኒ። ተመስገን። ወይ፣ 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 ተመስገን። የሱስ በልዎ። ተመስገን። ተመስገን የሱስ። ተመስገን። ተመስገን በልዎ። ሃሌሉያ። ተመስገን። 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 ካብ ዘመን ዘመን፣ ካብ ዘመን ዘመን፣ ካብ ዓመት ዓመት እናሳገርካ ብብዙሕ ምሕረት ርእሲ እምበር ጭራ ዘይገበርካ። እስከ እንደገና፣ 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 እንደገና። ካብ ዘመን፣ ካብ ዓመት ዓመት፣ ካብ ዘመን ዘመን እናሳገርካ ብብዙሕ ምሕረት ርእሲ እምበር ጭራ ላዕሊ እምበር ታሕቲ። ሰይ፣ ተመስገን፣ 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 ተመስገን በልዎ። ተመስገን፣ ተመስገን የሱስ። ሰይ፣ ሰይ፣ እስከ ብሽብሸባ ሃሌሉያ። እስከ ብሓባር ብሽብሸባ እግዚኣብሔር ይመስገን። ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ ኩል ግዜ ባኻ። እስከ እናተረዳእና ንእግዚኣብሔር ሃሌሉያ። ኩል ግዜ ባኻ። እንደገና ይሕጎስ ኣሎ፣ ይሕጎስ ኣሎ ልበይ ኩል ግዜ ባኻ፣ ይሕጎስ ኣሎ ልበይ። ንዓይ፣ ንዓይ፣ ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ ልማድካ። ንዓይ ጽቡቕ ምግባር ንሰዮ ሓጎስካ። ንዓይ ዝብል ሰብ፣ ንዓይ ሰናይ ምግባር ኮይኑ ኣሎ ልማድካ፣ ኮይኑ ኣሎ፣ ንዓይ ጽቡቕ ምግባር የሱስ። ንሰዮ ሓጎስካ፣ ንሰዮ፣ ስለዚ ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ሎሚ፣ ሎሚ፣ ሎሚ እዝምረልካ፣ ጽባሕ እዝምረልካ፣ ኩሉ ግዜ እዝምረልካ። ኣይደክም፣ ኣይደክምን እየ ክዝምረልካ፣ ኣይደክምን እየ ክዝምረልካ፣ ክዝምረልካ ኣይደክምን እወ፣ ኣይደክምን እየ ክዕልለልካ። እልልታ ይሰማዕ፣ እልልታ፣ እልልታ። ተዘለልኩልካ ኣይደክምን እየ፣ ተዘለልኩልካ ኣይደክምን እየ፣ ተዘመርኩልካ ኣይደክምን እየ፣ ክዝምረልካ ኣይደክም። ኣይትምኖን ኢኻ ኣይትጽገብ፣ ኣይትጽገብ፣ ኣይትምኖን ኢኻ ስርሐይ ህይወተይ እዩ ምምላኽ ንዓኻ ጽጋብ። ስርሐይ ጽጋብ። ምሽባር ኮይኑ ስፍር ጽላተይ፣ ምስጋና መሊኡ ደንበ ናተይ። እስከ ትሕት በሉሉ፣ ሃሌሉያ ንእግዚኣብሔር። ኣበይ ኣብ ሰፈር ጸላተይ ተሰሚዑ ድምፂ መዝሙር፣ ኣብ ሰፈር ጸላተይ ተሰሚዑ ድምፂ ወቓዕታይ፣ ኣብ ሰፈር ጸላተይ ተሰሚዑ ድምፂ ምስጋናይ፣ ኣብ ሰፈር ጸላተይ ተሰሚዑ ብእልልታ ኣቤሎ ኣምላካ ዝበሎ ኣዳዎም ኣብ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ ኣንጀርቢቡ፣ በረኸተይ፣ በረኸተይ። በረኸተይ ኣንጀርቢቡ። ሃሌሉያ ኢየሱስ። እስከ እልልታ ንእግዚኣብሔር። ብምሉእ ልበይ የምልኸካ፣ ብምሉእ ነፍሰይ የምልኸካ፣ ብምሉእ ሓይለይ የምልኽ፣ ብኹሉ እንትናይ፣ ብምሉእ ነፍሰይ፣ ብምሉእ ነፍሰይ፣ ብኹሉ እንትናይ፣ ብምሉእ ሓይለይ፣ ብምሉእ ነፍሰይ ኣምልኸካ። ካብ ፈጠርካኒ ኣምልኸካ፣ ባህ እናበለኒ ኣምልኸካ፣ ካብ ተፈጠርኩ ኣምልኸካ፣ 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 ካብ ፈጠርካኒ ኣምልኸካ፣ ባህ ኣምልኸካ፣ ኣምልኸካ፣ ካብ ተፈጠርኩ ኣምልኸካ። ናተይ ኢኻ፣ ገንዘበይ ኢኻ፣ ናተይ ኢኻ፣ ካህነይ፣ መቕደሰይ፣ መቕደስ ናተይ ኢኻ፣ እወ፣ ጥሪተይ ዝበልካ፣ ዝበልካ ጎይታ፣ ሰይ እንካ ይተዓጠነልካ ጥዑም ሽቶ፣ እንካ ጥዑም ጨና፣ እንካ ኢየሱስ፣ እንካ ይተዓጠነልካ ጥዑም ሽቶ፣ እንካ ይተዓጠነልካ፣ እንካ እንካ በልዎ፣ እንካ ይተዓጠነልካ ጥዑም ሽቶ፣ እንካ ናተይ ኢኻ፣ ገንዘበይ ኢኻ፣ ናተይ ጥሪተይ፣ ናተይ ኢኻ፣ እወ፣ መቕደሰይ ኢኻ፣ ናተይ ኢኻ፣ እወ፣ መገንዘበይ፣ ናተይ፣ ናተይ ገንዘበይ ኢኻ። እንካ ይተዓጠነልካ ጥዑም ሽቶ፣ እንካ። እስከ ብሓባር፣ ብሓባር እንካ በልዎ ንየሱስ። ሰይ፣ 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 ሰይ። እንካ ይተዓጠነልካ ጥዑም ሽቶ፣ እንካ ይተዓጠነልካ ጥዑም ጨና፣ እንካ ይተዓጠነልካ ጥዑም ሽቶ፣ እንካ ይተዓጠነልካ ጥዑም። ስለዚ ካብ ዘመን ዘመን፣ ካብ ዓመት ዓመት እናሳለኻ ብብዙሕ ምሕረት ርእሲ እምበር ጭራ ዘይገበርካኒ፣ ላዕሊ ዘየውረድካኒ፣ ተመስገን፣ ተመስገን፣ ተመስገን በልዎ ጥራይ ንየሱስ። ብምስጋና ይከፈት። ሃሌሉያ። ተመስገን የሱስ። ተመስገን፣ ተመስገን። ምኽንያት ኣሎኒ ዘመስግነካ፣ ካብ ንእስነተይ ጅምር ፍቕርኻ። ምኽንያት ኣሎኒ ዘመስግነካ፣ ካብ ንእስነተይ ጅምር ፍቕርኻ የሱስ። ሃሌሉ። እስከ ብጣቕዒት እግዚኣብሔር። ሃሌሉያ። ሃሌሉያ። ጌና ኸነምልኾ ኢና። እግዚኣብሔር ስሙ ይባረኽ። ኢየሱስ ክርስቶስ ጎይታ እዩ። ኣሜን። ኧረ ይግብኦ እዩ ነዚ ኣምላኽ እዚ። ይግብኦ እዩ ዝብል ሰብ ሃሌሉያ። ጌና ኸነምልኾ ኢና። ኣሜን። ይግብኦ እዩ እግዚኣብሔር። ሃሌሉያ። ጌና ኸነገልግል ክንዝምር ኢና። የሱስ ክርስቶስ ጎይታ፣ ኣሜን። ኣጆኹም፣ ኣብዚ ዝፈርስ ነገር የለን፣ ዝፈርስ ኣብቲ ላዕሊ ጥራሕ እዩ። ስለዚ ከም ድሌትኩም ዝለልሉ። ሃሌሉያ፣ ኣሜን፣ ሃሌሉያ። ሰይ፣ እስኪ ብሽብሸባ ነዚ ኣምላኽ እዚ። ሽብሸባ፣ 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 ሰይ። እስከ ይግብኦ ዝብል ሰብ ሃሌሉያ ትሕት ኢልና ነዚ ኣምላኽ እዚ። ነገራተይ ሓሊፈ ዝኸደሎ፣ ኩነታተይ ሰጊረ ዝኸደሎ፣ ንቐጥታ ዘሊለ ዝኸደሎ፣ ንማዕበላ ሰጊረ ዝኸደሎ፣ ቅብኣት እዩ ኣብ ውሽጠይ ኮይኑ ዘዘልድመኒ፣ ሓይለይ ሓድሱ። መንፈስ እዩ ኣብ ውሽጠይ ኮይኑ ዘዘምረኒ፣ ውሽጠይ ሓድሱ። መንፈስ እዩ ኣብ ውሽጠይ ኮይኑ ዘዘምረኒ፣ ሓይለይ ሓድሱ። ኣይደክምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ፣ ኣየስጥማንዮ መርከበይ ከቶ፣ ጎይታ ህይወተይ ኣባይ ዘሎ። ኣይሰጥምና መርከበይ ከቶ፣ ጎይታ ህይወተይ ኣባይ ዘሎ። ሰይ። ነገራተይ ሓሊፈ ዝኸደሎ፣ ንቐጥርታ ዘሊለ ዝኸደሎ፣ ንማዕበላ ሰጊረ ዝኸደሎ፣ ንማዕበላ ሰጊረ ዝኸደሎ፣ መንፈሱ እዩ ኣብ ውሽጠይ ኮይኑ ዘበርትነኒ፣ ሓይለይ ሓዲሱ። ቅባት እዩ ኣብ ውሽጠይ ኮይኑ ዘዘንመኒ፣ ሓይለይ ሓዲሱ። ኣይሰጥምን ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ሓያል፣ ስለዚ ኣይሰጥምን እዩ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣይሰጥምንያ መርከበይ ከቶ፣ ጎይታ ህይወተይ ኣባንዲ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ ምሳይ። ስለዚ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን ኣሎ ምሳይ፣ ኣይፈርህን ኣሎ ምሳይ፣ ከበርትዓኒ ኣሎ ምሳይ፣ ከለብመኒ ኣሎ ምሳይ። ሃሌሉያ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ነየስጥመኒ። ልዕሊ ልዕሊ ማዕበል ዘኺደኒ፣ ኣውሎ ንፋስ መጺኡ ነየስጥመኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘሰግረኒ። ቃል ኣሎኒ ዝተዋህበኒ፣ ኣብ ልዕሊ ማያት ዘህረኒ። ኣይደክምን እየ፣ ኣሎ እንዶ ምሳይ፣ ንቕድሚት እዩ ኩሉ መገደይ። ከምቲ ዝመጾ እቲ ኣውሎ ንፋስ ተገኒሑ ብሓያል ስም የሱስ። ስለዚ ኣየስጥማንዮ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣይስጥምንያ መርከበይ ከቶ፣ ጎይታ ህይወተይ ኣባንዲ ዘሎ። ኣሎ ምሳይ፣ ኣማኑኤል ኣሎ ምሳይ፣ ኣሎ ምሳይ፣ ኣሎ ምሳይ፣ ኣማኑኤል ኣሎ። ስለዚ ኣሎ ምሳይ፣ ኣይበርርን፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። በይነይ ኣይኮንኩን፣ ኣሎ ምሳይ፣ ኣይፈርህን እየ። ከበርትዓኒ፣ ከበርትዓኒ ኣሎ ምሳይ፣ ከለምልመኒ ኣሎ ምሳይ። እስከ ብሽብሸባ ሃሌሉያ። ሕልፍ ኢለ ነገራተይ የምልኸካ፣ ኣምላኸየ ንጉሰየ። እስከ ሕልፍ ኢለ ነገራተይ የምልኸካ፣ ኣምላኸየ ንጉሰይ። ውፅእ ኢለ፣ ውፅእ ኢለ ኣብ በረኽተይ የምልኸካ፣ ኣምላኸየ ንጉሰየ። ሰይ ሰይ፣ ኣምላኸየ ንጉሰየ ንስኻ ኢኻ። ኣምላኸየ ንጉሰየ ንስኻ ኢኻ። ሰይ፣ ኣምላኸየ ንጉሰየ ንስኻ ኢኻ። ኣምላኸየ ንጉሰየ ንስኻ ኢኻ። ሰይ። ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኢየሱስ መን እዩ? ኢየሱስ መን እዩ? ኢየሱስ መን እዩ? ኢየሱስ መን እዩ? ኢየሱስ ጎይታ እዩ። ኣብዚ 2024 ኢየሱስ ክርስቶስ ጎይታ እዩ። የሱስ ትማልን ሎምን ንዘለኣለምን ንሱ እንታይ እዩ? ጎይታ እዩ። ጎይታ ህይወትና፣ ጎይታ ሓዳርና፣ ጎይታ ደቅና፣ ኣብ ምእታውና፣ ኣብ ምውጻእና ንሱ ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ኣብ እግዚኣብሔር ተስፋ ኣሎ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ። እሺ፣ እግዚኣብሔር ይመስገን። ጎይታ የሱስ ይባርኩም። መዘምራን፣ እግዚኣብሔር ይባርኩም። ብሩኻት፣ እግዚኣብሔር ይባርኩም። ክብሪ ንኣምላኽ ይኹን። ሓውና ሳሚ ኣሎ፣ ክዝምር እዩ። እግዚኣብሔር ይመስገን። ሓንቲ መዝሙር። ቅድሚኡ ግን ምናልባት ተሃዊኽና እንኸይድ እንተለና፣ ገለገለ ናይ ዝመጽእ ኣናውንስመንቲ ክነግር እየ። እግዚኣብሔር ይመስገን። በዓል ፓስተር ግርማይ እውን እታ ሎተሪ ሕጂ ከውድቕዋ እዮም። እሳቶም እናተዳለዉ ናብዚኣ እሞ ምጹ፣ እቶም ሎተሪ ተዳልዋ ዘለኹም ኣሕዋት፣ ኣናውንስመንት እንዳነገርኩ። ክብሪ ንኣምላኽ። እስከ ነንሓድሕድና ርሑስ 2024 እስከ ንበሃል። እግዚኣብሔር ይመስገን። ጽቡቕ ነገር እስከ ንተኣዋወጅ። ቃል ኣምላኻዊ ንተኣዋወጅ። እግዚኣብሔር ይመስገን። ቃል እግዚኣብሔር ሓይሊ ኣለዎ። ክብሪ ንኣምላኽ ይኹን። ሃሌሉያ። እንቋዕ ኣብጻሕኩም ኣሕዋተይ። ክንደይ ዘይሓለፍካ ሓወይ፣ ክንደይ ዘይሓለፍካ ሓብተይ። ምሕረት እግዚኣብሔር እኮ እዩ። ጸጋ እግዚኣብሔር እኮ እዩ። ሓይሊ እግዚኣብሔር እኮ እዩ። እግዚኣብሔር ኣብ ጸላእትና እናዓጸወ፣ እግዚኣብሔር ንጸላእትና በትሪ እንዳሰደደ፣ እግዚኣብሔር ንጸላእትና እግዚኣብሔር ይመስገን ሓይሉ እናረኣየ ክሳዕ እዚ ኣብጺሕና ኣሎ። እምበር ፈተና ስለ ዘይነበረ ኣይኮነን። ረድኤት እግዚኣብሔር ግን ኣብዚ ኣብጺሕና፣ ምሕረት እግዚኣብሔር ግን ኣብዚ ኣብጺሕና። እግዚኣብሔር ይመስገን። ጸላኢ ዓይኑ እናረኣየ እዝኑ ድማ እናሰምዐ ኣብዚ ንጎይታ ነምልኽ ኣለና። ሃሌሉያ! ክብሪ ንኣምላኽ። እግዚኣብሔር ደሐጉሶ ነገር እንተሎ ምስጋና እዩ። ጸላኢ ዘሕርቆ ነገር እንተሎ ኸኣ ምስጋና እዩ። ክብሪ ንጎይታ ይኹን። ኣምላኽ ክምስገን ከሎ ባህ ይብሎ። ጸላኢ ድማ ኣነ ንስኻትኩምን ብምስጋና ህይወትና ክምላእ ከሎ ድማ በቃ ዓቕሉ እዩ ዝጸቦ። ሓይሊ ምስጋና ብርቱዕ እዩ ኣሕዋተይ። ሃሌሉያ። ኣሕዋትና ናብዚ እንዳመጻኹም። ኦኬ። ንዝመጽእ ዘሎ ሰንበት ድራር ጎይታ ኣለና። ንዝመጽእ ዘሎ ሰንበት ድራር ጎይታ ኣለና። ስለዚ ኩልና ተዳሊና ንምጻእ። ካልእ ዝመጽእ ዘሎ ሰንበት ሓውና ተስፋ ህይወት ዘሚካኤል ካብ እስራኤል ዝመጽእ ሓውና፣ ምናልባት ኣብዚ ኣለኻ ዶ ተስፊት? እወ ኣሎ። እግዚኣብሔር ይመስገን። ክምርዖ ክኸይድ እዩ። ክንጽልየሉ ኢና። እግዚኣብሔር ይመስገን። ክብሪ ንኣምላኽ፣ ክብሪ ንጎይታ ይኹን። ካልእ ፕሮግራምና ከምቲ ኩሉ ግዜ ከም ቀደሙ እዩ። ስለዚ ኩልኹም ኣጋይሽና፣ ክቡራት ኣጋይሽና፣ ነዊሕ ግዜ ጠፊእኹም ዝረኣናኩም እግዚኣብሔር ይባርኩም። እንቋዕ ከምዚ ኢልኩም ሰላም ምሳና ሓበርኩም። ነዚ ቤት ኣምላኽ ዘይትፈልጡ ሓደስቲ እንተለኹም እውን ፕሮግራምና ኩሉ ግዜ ሰንበት ሰንበት 10:30 እዩ ዝጅመር። ስለዚ ኣብቲ ዘሎ ናይ ኣምልኾ ግዜ፣ ናይ ቃል ግዜ ኣብ ኩሉ ክትሓብሩ ከኣ ቤተ ክርስቲያን ትዕድመኩም። ሰዓት 10:30 ናይ ሰንበት ሰንበት ኩሉ ግዜ ናይ ንግሆ ፕሮግራም ኣብዚ ቤት ኣምላኽ እዚ ኣለና፣ ኣብ ላዕሊ ማለት እዩ። ስለዚ ነፍሲ ወከፍና ኩልና ዕዱማት ኢና። እግዚኣብሔር ይመስገን። ዌልካም ንብለኩም ኩልኹም ኣጋይሽ ንመጻኹም፣ ካብ ርሑቅ ካብ ቀረባ፣ ዓበይቲ ንኣሽቱ፣ እግዚኣብሔር ይባርኩም። እዚ ዓመት እዚ ዓመተ ምጥሓስ፣ ዓመተ ዓወት፣ ዓመተ ምሕዳስ እዩ ኣብ ህይወትኩም። እግዚኣብሔር ይመስገን። ሓደ እኳ ኣብ መንጎና ኣይክደክምን እዩ። ክብሪ ንኣምላኽ። ሓደ እኳ ኣብ መንጎና ኣይክሕለልን እዩ። እግዚኣብሔር ክረድኣና እዩ። እግዚኣብሔር ይመስገን። ሃሌሉያ። ቤተ ክርስቲያን ከኣ ክትቅጽል እያ። ሃሌሉያ። እግዚኣብሔር ይባርኩም። ኢየሱስ ጎይታ እዩ። እግዚኣብሔር ይባርኽኩም። እግዚኣብሔር ይባርኽኩም። ካብቲ ዝሓሰብናዮ ንላዕሊ እዩ ኮይኑ፣ 165 ትኬት ተሸይጡ ማለት እዩ። እግዚኣብሔር ይመስገን። ክብሪ ንጎይታ ይኹን። ኢየሱስ ጎይታ እዩ። ርግጸኛ እየ ድማ እግዚኣብሔር ክባርኸኩም እዩ። ዕጽፊ ገይሩ ክባርኸኩም፣ ጎይታ ይመስገን። ስለዚ ዕጨ ቅድሚ ምውዳቕና መብዛሕትኹም ከይሓዝኩም እንዲኹም ገንዘብ መጺኹም፣ ኔክስት ዊክ ኢልኩም ኣለኹም። ፕሊስ እተን ገንዘብ ኣይንረስዓየን። ተዘይኮነ እዞም ኣሕዋት ሽምኩም ሒዞመን ስለ ዘለዉ ክጎይኹም እዮም ማለት እዩ። ስለዚ እሙናት ንኹን። ጎይታ ይመስገን። 165 ቁጽሪ ኣብ ዘለዋ ሓንቲ እያ ክትወድቕ፣ ማማ ጸገወይኒ። ነቲ ከተውድቕልና ሓንቲ ትኬት ኢኻ ከተምጽእልና ማለት እዩ። ኦኬ። ኦኬ። ወሊደይ፣ እንካ ደሓን ሃባ ሓንቲ፣ ከድካ። እሳ ካብዘን ኩለን ኣብዚ ዘለዋ 165 ሓንቲ ቁጽሪ። ስለዚ እቲ ዝበጽሖ ሰብ፣ ኦኬ፣ ክንደይ ቁጽሪ ትብል ኣላ? ንስኻ ኣንብበለይ እስከ። ኣነ ከለ ገበርኩ ኣለኹ። ቁጽሪ 22። እንድሕር ኣብ መንጎና ኣለኹም፣ ቁጽሪ 22 ዘለዎ ሰብ። ኣይ ቲንክ ነፍሲ ወከፍና ቁጽሪ 22 ዘለዎ ሰብ ኣበለ። ፍረ ህይወት ሓፍትና፣ እግዚኣብሔር ይባረክ። እወን እያ፣ ኣብ ኣእዳዋ ክነእትወላ ኢና። ኦኬ። 22። Wow. That's nice. እግዚኣብሔር ይባረክ። ተባረክ። ርሑስ ሓድሽ ዓመት ኩልኹም። እግዚኣብሔር ይመስገን። እግዚኣብሔር ብምሕረት ብስሕሊ ነዚ ዓመት እዚ ስለ ዝሓለወና እግዚኣብሔር ክብሪ ይኹኖ። እዚ ከኣስ ብጣዕሚ ተደኒቐ ብዛዕባ እታ ኣደ ቅዱስ ነገር ከምዚ ምሕሳባ። እቲ ዝገበርናዮ ንእሽተይ ነገር ኣይኮነን፣ ኩላትና ንሰማማዕ እንዲና። ስለዚ እዚ ዕጫ እዚ ከዓ በፂሑ ኣሎ። ኣነ ከዓ እዚኣ ብፍታዊ ነዛ ቤት ኣምላኽ መሊሰያ ኣለኹ። እግዚኣብሔር ይባረክ። እንደገና ክንምለስ ኢና ማለት እዩ ካልእ መዓልቲ። እሺ፣ ክብሪ ንኣምላኽ። እግዚኣብሔር ሰናይ እዩ። ክብሪ ንጎይታ ይኹን። እግዚኣብሔር ይመስገን። ኣምላኽ ረዲእና። ብሓቂ ኣሕዋተይ፣ ንብረትና፣ ህይወትና፣ ኩሉ ዘለኩምሲ ንወንጌል ዝበቅዕ ይኹን እንዲ ዝብለና ናይ እግዚኣብሔር ቃል። ስለዚ ከምዚ ኣብነታዊ ዝኾነ ነገር ክንርኢ ከለናሲ ንኣምላኽ ነመስግኖ። ስለዚ ኣብ መንጎና እንቋዕ ከምዚ ነገር እዚ ተረኽበ። እግዚኣብሔር ይመስገን። ስለ ታደ ንኣምላኽ ነመስግን፣ ስለ ሓፍተይ ፍረ ህይወት ድማ ንኣምላኽ ኣመስግን። እግዚኣብሔር ይመስገን። ስለዚ እቲ ዝኸውን ድማ ኣሕዋትና ክነግሩና እዮም ኣብ ዝመጽእ። እግዚኣብሔር ይባረኽ። ስለዚ ክብሪ ንጎይታ ይኹን። እግዚኣብሔር ይመስገን። ኣምላኽ ረዲእና ብህይወት ደው ኢልና ኣብዚ ነምልኽ ኣለና ንኣምላኽ። ስለዚ ኣምልኾና ይቐጽል ኣሕዋተይ። ኣብ ኣባይትና ኣምልኾና ይቐጽል። ኣብዚ ቤት ኣምላኽ እዚ ኣምልኾና ይቐጽል። ኣብቲ ዘሎ ኩሉ ሕብሪ ናይ ቤተ ክርስቲያን ሕብርታት ድማ ብተኻእለና መጠን ኣሕዋተይ ንጋደል። እምነትና ክንዕቅብ ንጋደል። ጸጋና ክንዕቅብ ንጋደል። ዘለና ንኣሕዋትና ክነካፍል፣ ካብ ኣሕዋትና ድማ ክንቅበል ንጋደል። እግዚኣብሔር ይመስገን። ክርስትና ገድሊ ስለ ዝኾነ ክንጋደል ከኣ ብጣዕሚ ጽቡቕ እዩ። እግዚኣብሔር ይባረኽ። ስለዚ ኣጆኹም፣ እግዚኣብሔር ሰናይ፣ እግዚኣብሔር ተስፋ ሂብና ኣሎ ብቓሉ። ስለዚ ብጎይታ ድማ ንሓይል። እግዚኣብሔር ይባረኽ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ሓውና ሳሚ ክዝምረልና ሓንቲ መዝሙር፣ ድሕሪኡ ንኣምላኽ ኣዊጅና ዓሊልና ክንከይድ ኢና። እግዚኣብሔር ይመስገን። በቃ ጻድቕ ከም ሽደን ኣንበሳ ይተብዕ እዩ ዝብል። ኣብ ኣውቶቡስ ትተብዕ፣ ኣብ ትሬን ትተብዕ፣ ኣብ ምእታውካ ምውጻእካ ትተብዕ። የሱስ ጎይታ ምዃኑ ድማ ትነግር። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። በቲ ኣምላኽ ዝበና ዕድል፣ ዕድልና ንጠቐመሉ ንወንጌል። ክብሪ ንጎይታ ይኹን። እግዚኣብሔር ይመስገን። ሓንቲ መዝሙር። ድሕሪኡ ድማ ኩልና መንእሰያት ነዚ ቤት ኣምላኽ ከም ዝግባእ ኣጽሪና ክንከይድ ከኣ ሓደራ ንብል ማለት እዩ። ኩልኹም መንእሰያት ልማድኩም እዩ። ንኣምን ኢና ኣብ ቅድሚ ኣምላኽ። እግዚኣብሔር ይባርኩም። ኩሉ ዓመት ትገብርዎ ስሌኹም ንኣምላኽ ነመስግን። ሕጂ እውን ስራሕኹም ቀጽሉ። እግዚኣብሔር ይመስገን። እስከ እግዚኣብሔር ባርካ ንበሎ። ብፍሉይ ሓጎስ እግዚኣብሔር ውላድ ሂብዎ። ብፍሉይ ምስጋና ይመጺና ደሎ። ክብሪ ንጎይታ ይኹን። እግዚኣብሔር ባርካ። ሃሌሉያ። እንኳዕ ኣብዚ ኣብቅዓኩም ንኩልኹም። ሃሌሉያ። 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 ኢየሱስ፣ ኢየሱስ። ንጎይትነቱ ኣብ ስፍራ ኩሉ፣ ንጎይትነቱ ይሰገደሉ። ሃሌሉያ። ይሰገደሉ ኣብ ስፍራ ኩሉ፣ ይሰገደሉ ንጎይትነቱ፣ ይሰገደሉ ካብ ስቡር ልቢ፣ ይሰገደሉ ብመንፈስ ብሓቂ። ኣነስ ክሰግደሉ፣ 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 ስግደት ናቱ እንድዩ። ክሰግደሉ፣ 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 ስግደት ናቱ እዩ። ዘመናት ኩሎም ናቱ እዩ። ሃሌሉያ፣ ሃሌሉያ። ክሰግደሉ፣ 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 ስግደት ናቱ እዩ። ኢየሱስ፣ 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 ሽብሸባ። ኢየሱስ፣ ኢየሱስ፣ ኢየሱስ። ይሰገደሉ ኣብ ስፍራ ኩሉ፣ ይሰገደሉ ንጎይትነቱ፣ ይሰገደሉ ብስቡር ልቢ፣ ይሰገደሉ ብመንፈስ ብሓቂ፣ ይሰገደሉ ንኣምላኽነቱ፣ ይሰገደሉ ንጎይትነቱ ይሰገደሉ ካብ ስቡር ልቢ ይሰገደሉ ብመንፈስ ብሓቂ ስግደት ናቱ እንድዩ። ስግደት ናቱ እዩ። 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 ስግደት ናቱ እንድዩ። ስግደት ናቱ፣ ስግደት ናቱ እዩ። ሃሌሉያ። ሃሌሉያ። ይሰገደሉ ንኣምላኽነቱ፣ ይሰገደሉ ንጎይትነቱ፣ ይሰገደሉ ንጎይትነቱ፣ ይሰገደሉ ኣምላኽነቱ፣ ይሰገደሉ ነቲ ዕቤቱ፣ ይሰገደሉ ነቲ ክብሩ፣ ይሰገደሉ ብስቡር ልቢ፣ ይሰገደሉ ብመንፈስ ብሓቂ። ስግደት ናቱ እዩ። ስግደት ናቱ፣ ስግደት ናቱ እንድዩ። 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 ሃሌሉያ። ኣብ ሰማይ ንጉስ ኢየሱስ፣ ኢየሱስ። ኣብ ምድሪ ንጉስ ኢየሱስ፣ ኢየሱስ። ኣብ ላዕሊ ንጉስ ኢየሱስ፣ ኢየሱስ። ኣብ ምድሪ ንጉስ ኢየሱስ፣ ኢየሱስ። ቶሮንቶ ንጉስ ኢየሱስ፣ ኢየሱስ። ኣብዚ ቸርች ንጉስ ኢየሱስ፣ ኢየሱስ። ኣልፋ ኦሜጋ፣ ቀዳማይ ዳሕራይ፣ ጀማሪ ደምዳሚ፣ ዘላለማዊ። ኣልፋ ኦሜጋ፣ ዘላለማዊ፣ ቀዳማይ ዳሕራይ፣ ጀማሪ፣ ሄይ! ኣልፋ ኦሜጋ፣ ሄይ! ቀዳማይ ዳሕረዋይ፣ ኣልፋ ኦሜጋ፣ ቀዳማይ፣ ሄይ! ቀዳማይ ዳሕረዋይ፣ ጀማሪ፣ ኣልፋ ኦሜጋ፣ ሄይ! ዘላለማዊ። ስግደት ናቱ፣ ስግደት ናቱ፣ ሄይ! ስግደት ናቱ እዩ። ስግደት ናይ ኢየሱስ፣ ስግደት ንኢየሱስ፣ ስግደት፣ ሄይ! ስግደት ንመን? በልዎ። ስግደት ንኢየሱስ፣ ስግደት፣ ስግደት ንኢየሱስ፣ ኣምልኾ፣ ኣምልኾ ንኢየሱስ፣ ኣምልኾ፣ እልልታ፣ እልልታ፣ ሽብሸባ፣ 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 ጣቕዒት፣ ጣቕዒት፣ ሄይ፣ ጣቕዒት፣ ሄይ፣ ሄይ፣ ጣቕዒት፣ ጣቕዒት፣ ወኻዕታ፣ ወኻዕታ ይሰማዕ ኣብዚ ቦታ። ሄይ። ስግደት ንኢየሱስ፣ ስግደት ንኢየሱስ፣ ድምፅኹም ይሰማዕ። ሄይ፣ ስግደት፣ ኣምልኾ፣ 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 ምስጋና፣ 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 ሄይ፣ ምስጋና፣ ምስጋና። ሰይ። ክዝምር እየ፣ ክዝምር እየ፣ ኣየኳርፅን ዘመን ህይወተይ ክዝምረል። ሄይ! ዘመን ህይወተይ ክዝምረል። ስጋዕ ዘለኹ፣ ሄይ! ክዝምር እየ፣ ክዝምር እየ፣ ኣየቋርጽን። ክዝምር እየ፣ ክዝምር ኣየቋርጽ። ዘመን ህይወተይ፣ ህይወት ዘለኹ፣ ዘመን ህይወተይ፣ ስጋዕ ዘለኹ፣ እልልታ ይሰማዕ ኣብዚ ቦታ። ክዝምር እየ፣ ክዝምር እየ፣ ኣየቋርጽን። ክዝምር፣ ክዝምር። ከመስግን፣ ከመስግን፣ ከመስግን። ክእልል፣ ክእልል እየ። ስግደት ንኢየሱስ፣ ስግደት ንኢየሱስ፣ ስግደት፣ ስግደት ንመን? ኣእዳውኩም ይረአ። ብድሕሪት ዘለኹም ኣእዳውኩም። ስግደት፣ ስግደት ስግደት። እልልታ፣ እልልታ ንኢየሱስ፣ እልልታ፣ እልልታ። እልልታ። ሃሌሉያ። ሃሌሉያ። ክብሪ ንጎይታ፣ ክብሪ ንኢየሱስ፣ ክብሪ ንኣቦ፣ ክብሪ ንኣቦ፣ ክብሪ ንወልዲ፣ ክብሪ ንመንፈስ ቅዱስ፣ ክብሪ ንኣምላኽ፣ ክብሪ ንወልዲ፣ ክብሪ ንኣቦ። ተበተነ፣ ሕሙም ተፈወሰ፣ ድኹም በርትዐ፣ ሕዙን ተጸናንዐ፣ ሓይሊ በርትዐ፣ ሓይሊ በርትዐ፣ ሓይሊ ንምምላኽ፣ ሓይሊ ንምምላኽ፣ ሓይሊ ንቓሉ፣ ሓይሊ ንወንጌል፣ ሓይሊ ናይ ሓይሊ ዓመት፣ ናይ ምሕዳስ ዓመት፣ ናይ በረኸት ዓመት፣ ናይ ፍቕሪ ዓመት፣ ናይ ወንጌል ዓመት፣ ናይ ሰላም ዓመት፣ ናይ ሰላም ዓመት፣ ናይ ምስጋና ዓመት፣ ናይ ምጥዓስ ዓመት፣ ናይ ምሕዳስ ዓመት፣ ናይ ምሕዳስ፣ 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 ድኹም ምሕዳስ፣ ሕሙም ምፍዋስ፣ ጥፉእ ምምላስ፣ ብኡስ ምዕራቕ፣ ናይ ፍቕሪ ዓመት፣ ናይ ፍቕሪ ዓመት፣ ናይ ፍቕሪ ዓመት። የሱስ ሰዓሪ፣ የሱስ ሰዓሪ፣ የሱስ ሰዓሪ። ሃሌሉያ፣ ሃሌሉያ። ኣቱም ብእግዚኣብሔር ተስፋ ትገብሩ፣ ኣጆኹም፣ ልብኹም ይጽናዕ። ብኣምላኽ ንጥሕስ፣ ኣምላኽ ንተጻረርትና ይሰጎም። ብኣምላኽ ንሕይል፣ ብኣምላኽ ንሕይል፣ ብኣምላኽ ንሕይል፣ ብኣምላኽ ንሕይል። ንተጻረርትና ድማ ይሰጎም። ቤተ ክርስቲያን ክትቅጽል እያ። ወንጌል ክቕጽል እዩ። ሓይሊ ኣምላኽ ክቕጽል እዩ። ምድሓን ክቕጽል እዩ። ፈውሲ ክቕጽል እዩ። ወንጌል ክቕጽል እዩ። ሃሌሉያ! የሱስ ጎይታ እዩ። ሃሌሉያ! ሃሌሉያ! ናይ እግዚኣብሔር ህልውና ኣብ ልዕሊ ሕማም፣ ሕማም ዘለኩም፣ ሕማም ዘለኩም ናይ እግዚኣብሔር ህልውና፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምድሓን፣ ናይ እግዚኣብሔር ፈውሲ፣ ናይ እግዚኣብሔር ረድኤት በዚ ምሸት ኣብ ህይወትኩም ይገለጽ። ይገለጽ ኣብ ቤትኩም፣ ይገለጽ ኣብቲ ብሕቡእ ንኣምላኽ እትነግርዎ፣ ይገለጽ ኣብ ህይወትኩም። እግዚኣብሔር ይራኸበኩም። ምርኻብ ይኹነልኩም፣ ጊልጋል ይኹነልኩም፣ ምጥሓስ ይኹነልኩም፣ ምብርታዕ ይኹነልኩም፣ ምሕዳስ ይኹነልኩም፣ ምሕዳስ ይኹነልኩም፣ ደው ምባል ይኹነልኩም፣ ንኣምላኽ ምምላኽ ይኹነልኩም። እቲ ንቡር ንኣምላኽ ምምላኽ እዩ። እቲ ንቡር ምስ ኣምላኽ ምምላስ እዩ። የሱስ ክርስቶስ ጎይታ እዩ። እግዚኣብሔር ይባርኩም። ዓመተ ሰላም፣ ዓመተ ራህዋ፣ ዓመተ ተስፋ፣ ተስፋ ኣለና ኣሕዋተይ። ኣቱም ብእግዚኣብሔር ተስፋ ትገብሩ፣ ኣጆኹም በርትዑ፣ ልብኹም ካይጽናዕ። ኣይትሰንብዱ፣ ኣይትሰንብዱ። ትውግእ ኣሎ፣ ትሰልፊ ኣሎ። እግዚኣብሔር ግን ከም ሓያል ጅግና ኣሎ። ንጸላእትና ስላዕ እንዳሃበ፣ ንጸላእትና ኣፎም እናዓጸወ እግዚኣብሔር ምሳና ኣሎ። ስለዚ እዚ ዓመት እዚ ዓመተ ምጥሓስ እዩ፣ ዓመተ ሰላም እዩ፣ ዓመተ ፍቕሪ እዩ። እግዚኣብሔር ተኣምራቱ ኣብ መንጎና ክገብሮ እዩ። እግዚኣብሔር ንቓሉ ኣብ መንጎና ህያው ክገብሮ እዩ። እግዚኣብሔር ኣብ መንጎና ክግለጽ እዩ። ልብና ጥራይ ንኣምላኽ ተዳለወ ይኹን ኣሕዋተይ። ሃሌሉያ። ስለ ጸንሓና ግዜ ሓውና ሄኖክ ከመስግነልና እዩ። ኩልኹም ናይ ብሓቂ፣ ናይ ብሓቂ ኣብዛ ዓመት እዚ እቲ ኣምላኽ ዝሃበኩም ጸጋ እናተማቐልኩም ነቲ ዝሓዝኩማ ኣገልግሎት ክትውድኡ ብጸጋ ኣምላኽ እናተጋደልኩም ደው ዝበልኩም ኩልኹም ኣጆኹም በርትዑ። ብሓቂ እቲ ኣፍልጦ ካብ ኣምላኽ እዩ። ቤተ ክርስቲያን ግን ዓብዪ ክብረት ኣለዋ ኣባኹም። ከም ቤት ኣምላኽ፣ ከም ውሉድ ኣምላኽ፣ ከም መገላግልቲ ኣብ ነፍሲ ወከፍ ሰብ ክብረት ኣለና፣ ሪስፔክት ኣለና። ስለዚ ኣጆኹም በርትዑ። ተተሓሒዝና ድማ እዛ ዓመት እዚኣ ብዝበለጸ ክንሰግራ ኢና። እግዚኣብሔር ምሳና እዩ። ክብሪ ንኣምላኽ። ስለዚ ጻድቕ ከም ሽደን ኣንበሳ ይተብዕ፣ ረሲዓን ግና ዝሰጎም ዘይብሎም ይሃድሙ ይብለና ናይ እግዚኣብሔር ቃል። ስለዚ ርእስኹም ኣይተድኑ ኣሕዋተይ፣ እግዚኣብሔር ምሳኹም ኣሎ። ርእስኽን ኣይተድና ሓተይ፣ እግዚኣብሔር ምሳኽን ኣሎ። ኣብዚ ዓመት እዚ ዘይተቓንዐ እንተሎ ሕጂ እውን እግዚኣብሔር ተስፋ ሂበኩም ኣሎ ኣሕዋተይ። እግዚኣብሔር ረዳኢ እዩ። እግዚኣብሔር ይባርኩም። ወልካም ሄኖጋ ንኣምላኽ ኣመስጊኑ ክወድኣልና እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። እስኪ እግዚኣብሔር ይመስገን። ህድእ ኢልና ሕጂ ድማ ንእግዚኣብሔር ስለ ዝጸንሓና ግዜ፣ ናብ ሓድሽ ዓመት ድማ ስለ ዘስገረና ብስሙ ኣሚንና እግዚኣብሔር ይመስገን። ዋልታን ጸግዕን ዝኾነልና ኣምላኽ ክነመስግኖ ኢና። እግዚኣብሔር ይመስገን። ዳዊት ከምዚ ኢሉ፣ እቲ ኣብ ዘበነይ ኩሉ ንነፍሰይ ካብ ኩሉ ጸበባ ዘድሓነ እግዚኣብሔር ህያው እዩ። እቲ ንነፍስና ካብ ኩሉ ጸበባ ዘድሓነ እግዚኣብሔር ህያው እዩ። ኣብ ጉዳይና እግዚኣብሔር ህያው እዩ። ኣብ ነገርና እግዚኣብሔር ህያው እዩ። ክብሪ ንኣምላኽ ይኹን። ወብሩኽ ኣቦ ነመስግነካ ኣሎና። ለውሃትካ ስለ ዝበዝሓልና እግዚኣብሔር ንስምካ ንባርኽ ኣሎና። ንስኻ ብናይ ዘለኣለማዊ ፍቕሪ ስለ ዘፍቀርካና፣ ስለ ዘይጠንጠንካና፣ ስለ ዘይሓደግካና እዩ እሞ ብሩኽ ኣቦ ነመስግነካ ኣሎና። ኣነ ለዋህ እየ ዝበልካ ኣምላኽ ለውሃትካ ኣኻኺብኒ ኣሎ እሞ ነመስግነካ ኣሎና። ሕያውነት ጸጋኻ እግዚኣብሔር ደጊፍና ኣሎ እሞ ነመስግነካ ኣሎና። ክሳዕ ኣብዚ ዝረዳእካና እግዚኣብሔር ስምካ ብሩኽ ይኹን። ክሳዕ ኣብዚ ዘብጻሕካና ኣምላኽ ስምካ ብሩኽ ይኹን። ኣምላኽናስ ኣብ ሰማያት ኣሎ፣ ዝደለዮ ድማ ይገብር ጽሑፍ እዩ እሞ፣ ቅዱስ እግዚኣብሔር ንስኻ ስለ ዘለኻ ብህይወት ኣሎና። ንስኻ ስለ ዘለኻ ንነብር ኣሎና። ስለዚ ኣዚና ነመስግነካ ኣሎና። ብዝሓለፈ ኩሉ ክብሪ ንቅዱስ ስምካ ንብል ኣሎና። ንዝሓለፈ ኩሉ እግዚኣብሔር ክብሪ ንቅዱስ ስምካ ንብል ኣሎና። ብዘለናዮ ዘበለ ኩሉ ክብሪ ንቅዱስ ስምካ ንብል ኣሎና። ንዝመጽእ ድማ ኩሉ ክብሪ ንቅዱስ ስምካ ንብል ኣሎና። ክብሪ ንቅዱስ ስምካ ንብል ኣሎና። ምስጋና ንቅዱስ ስምካ ንብል ኣሎና። ወእግዚኣብሔር ንስኻ ህያው ስለ ዝኾንካ ነመስግነካ ኣሎና። ሕጂ ድማ እግዚኣብሔር እዚ ሓድሽ ዓመት ብኣኻ ስለ ዝሰገርናዮ፣ ንስኻ ድማ ከም ሓያል ጅግና ቀቅድሜና ወጺኻ ስለ ዘለኻ ነመስግነካ ኣሎና። ከም ብዋልታ ብጸጋ ስለ ትኸበና እግዚኣብሔር ነመስግነካ ኣሎና። ንስኻ ክሳዕ መወዳእታ ዓለም ምሳና ስለ ዘለኻ ክብሪ ንህበካ ኣሎና። ወእግዚኣብሔር ብዝጸናሓና ዘበለ ኩሉ ክብሪ፣ ምስጋና፣ ዕቤት፣ ውዳሴ፣ ኣምልኾ ንቅዱስ ስምካ ይኹን ንብል ኣሎና። ሕጂ ድማ ምሳና ውጻእ እግዚኣብሔር። ለይትና ኩሉ ብህልውናኻ ይባረኽ። ለይትና ኩሉ ብህልውናኻ ይቀደስ። መንገድና ኩሉ ብመላእኽትኻ ይከለል። ኢድካ ኣብ ልዕሌና ትኹን። ክፉእ ዘበለ ግና ይውደቕ ንብል ኣሎና። ጸላእ ጽድቂ ዘበለ ግና መንገዱ ይተዓጾ ንብል ኣሎና። ግብሪ ሰይጣን ግና ይፍረስ ንብል ኣሎና። ናይ ጸልማት ሓይሊ ግና ይበተን ንብል ኣሎና። ጸጋ ወድኻ የሱስ ክርስቶስ ግና ኣብ ልዕሊ ነፍሲ ወከፍና ይኹን። ብሩኽ ኣቦ ምሳና ስለ ዘለኻ ክብሪ ንዓኻ ይኹን። ብየሱስ ክርስቶስ ያው ስም ኣሜን። እግዚኣብሔር ይባርኽኩም።